እቶም ንፉዓት መማህራን እታ ተረኺቦም ይሃድሙ ኣለዉ ካብ ዓዶም። በርከ መሃያ ጽቡቕ የለን። መሃያታት ተራ ድኹም እዩ። ብጣዕሚ ድኹም መሃያ እዩ። መንግስቲ እዚ፣ ንሕና ድኻ መንግስቲ ኢና ብለካ። ኣላሁ ኣዕለም እቲ ገንዘብ ኣበይ ይኸይድ ኣሎ፣ እዚ ኩሉ ኣዋርቕ፣ እዚ ኩሉ ተኣሽሙ፣ ኣላሁ ኣዕለም ኣበይ ይኸይድ ኣሎ። ፈቲ መምህር ድሕሪ ጽቡቕ መሃያ ተደሂብካዮ፣ ጽቡቕ ኣነባብራ ተደይ ኣንቢርካዮ፣ ኮፍ ክብል ኣይክእልን እዩ፣ ክሃድም እዩ፣ ክኸይድ እዩ። ፉርሳ እንድሕር ረኺቡ ክኸይድ እዩ። ኣነ ሓሚመ ኣለኹ ኢሉ ብኡ ገይሩ ተርፍ፣ ኣነ እንታይ ኢሉ ቪዛ ረኺቡ ብገለ ይተርፍ። ከምኡ ኢና ንርኢ ዘለና። ኣብ ምሉእ 30 ዓመት ክንደይ ሰብ ሃዲሙ ኣሎ? ክንደይ ሚኒስትራት ግደፍ ዶ፣ ተኣሽሙ፣ መማህራን? ክንደይ ሰብ ሃዲሙ ካብ ኤርትራ? ንምንታይ? ቅሳነት ኣይረኸበን። ድኹም ክኸውን ከሎ እቲ ህዝብና መምህር እዩ ኣብ ጽቡቕ ደብጽሓልካ። መምህር ድማ ኣነ ክነግረካ፣ ሓደ ግዜ ኣብ ሓንቲ ደውራ ነይረ፣ ዶክተር ናይ ኪምያ ሃርቨርድ ኣምጺኣቶ። መሃይኡ ናይ ወርሒ መሃያ ኣብቲ ጃምዓት ዝነበሮ ኣብ ካልእ ዩኒቨርሲቲ 150,000 ዶላር ይህብዎ ነይሮም ወርሓዊ። 150,000።